ሰላም ክቡራት ተኸታተልቲ ዳስና ኤክስትራ። ካብ ሓንቲ ሳልሳይ ዓለም ዝኾነት ሃገር ኣብ ውሽጢ 30 ዓመታት ናብ ሓንቲ ካብ ዝበለጸ ሃገራት ዓለም ዝተቐየረት ሃገረ ሲንጋፖር መዛረቢ ማዕከናት ዜና ኮይኑ ዝርከብ ሓደ ኣገራሚ ዝኾነ ፍርዲ እያ የሕሊፋ ዘላ። እዚ ኣብ ልዕሊ ሓደ ብሸቐጥ ዕጸ ፋርስ ዝተኸሰ ማሌዥያዊ ተዋሂቡ ዘሎ ናይ ሞት ፍርዲ ከኣ ኣገራሚ ክገብሮ ክኢሉ ዘሎ ነገር እንድሕር ኣሎ፣ እቲ ፍርዲ ብኣካል ዘይኮነ ብመንገዲ እቲ ኣብዚ ናይ ኮሮና ቅልውላው ልዑል ተፈላጥነት ክረክብ ክኢሉ ዘሎ ዙም ዝበሃል ናይ ቪድዮ መራኸቢ ኣፕሊኬሽን ዝተዋህበ ኮይኑ፣ ብዙሓት ወገናት ከኣ ተቃውሞኦም ከስምዑ እዮም ተራእዮም ዘለዉ። እዚ ፑኒትሃን ጋናሳን ዝበሃል ማሌዥያዊ ገበነኛ ኣብ 2011 እንተወሓደ ክሳብ 28.5 ኪሎ ግራም ዝበዝሖ ዕጸ ፋርስ ኣብ ምስግጋሩ ተሓባቢሩ ተባሂሉ ዝተታሕዘ ኮይኑ፣ ሕጂ ከኣ ኣገራሚ ብዝኾነ መንገዲ እዩ ብመንገዲ ናይ ቪድዮ ደወል እቲ ናይ ሞት ፍርዲ ክቕበል ተራእዩ ዘሎ። ነዚ ኣመልኪቱ ከኣ ወሃቢ ቃል ላዕለዋይ ቤት ፍርዲ ሲንጋፖር ሂብዎ ኣብ ዘሎ መግለጺ፣ እቲ ፍርዲ ብኸምዚ ኣገባብ ክውሰድ ዝተወሰነሉ ምኽንያት ኣብዚ እዋን ኮሮና ስለ ዘሎ ንድሕነት ክልቲኡ ወገናት ተባሂሉ እዩ እቲ ፍርዲ ብመንገዲ ናይ ቪድዮ ርክብ ክውሰድ ዝተወሰነ ክብል እዩ ሓቢሩ። ሲንጋፖር ካብ ወርሒ 4 ጀሚራ ኣብ ምውሻብ ዝኣተወት ኮይና፣ ኣብዚ ዝሓለፈ ቀረባ መዓልታት ከኣ ምስ ቤት ፍርዲ ምትሕሓዝ ዘለዎም ጉዳያት ብመንገዲ ዙም እዩ ክካየድ ዝጀመረ። ጠበቓ ናይቲ ገበነኛ ዝኾነ ፒተር ፈርናንዶ ሂብዎ ኣብ ዘሎ ሓበሬታ ከኣ፣ እቲ መስርሕ ብቪድዮ ክግበር ዝተቐበለሉ ምኽንያት ዝኾነ ምልልስ ዘይነበሮ ፍርዲ ጥራይ ንምሃብ ስለ ዝነበረ እዩ ብምባል፣ ነቲ ፍርዲ ግና ይግባይ ኢሎም ጌና ክካትዑ ከም ዝኾኑ እዩ ተዛሪቡ። ምስ ዕጸ ፋርስ ዝተሓሓዝ ገበናት ዜሮ ተጻዋርነት ዘለዋ ሃገረ ሲንጋፖር ኣብ ዓለም ካብተን ኣርባዕተ ብሰንኪ ሸቐጥ ዕጸ ፋርስ ናይ ሞት ፍርዲ ዝህባ ሃገራት እያ። እቲ መስርሕ ፍርዲ ዝተኻየደሉ ትካል ዙም ከኣ ብዛዕባ እዚ ጉዳይ ክሳብ ሕጂ ዝኾነ መልሲ ዘይሃበ እኳ እንተሎ፣ ኣብ ናይጄርያ እውን ሓደ ኣደ ኣስራሒኡ ዝቐተለ ዜጋ ብመንገዲ ዙም ዝበሃል ናይ ቪድዮ ኣፕሊኬሽን ንሞት ተፈሪዱ ምህላው ትካል ዙም ብዙሕ ሕቶታት እዩ ዝመጾ ዘሎ። ሃገረ እስራኤል ኣብዚ ዝሓለፈ ቀረባ መዓልታት ሓድሽ ልፍንታዊ መንግስቲ ድሕሪ ምምስራታ፣ ነቲ ልፍንታዊ መንግስቲ ዝመርሕ ዘሎ ቀዳማይ ሚኒስትር እስራኤል ዝኾነ ቤንያሚን ናታንያሁ፣ ንሱ ዝመርሖ ካቢነ ካብ ወርሒ 7 ጀሚሩ ነቲ እስራኤላውያን ኣይሁድ ዝቕመጥሉ ዘለዉ ከባቢታት ምዕራባዊ ገማግም ከምኡ ድማ ሩባ ዮርዳኖስ ኣካል መሬት ሃገረ እስራኤል ንምግባሩ ክዘራረብ ምዃኑ እዩ ገሊጹ ነይሩ። ነዚ ተኸቲሉ ድማ ሕጂ ፕሬዚደንት ርእሰ ምምሕዳር ፍልስጤም ዝኾነ ማሕሙድ ዓባስ ነቲ ንዓሰርተታት ዓመታት ምስ ኣሜሪካን እስራኤልን ዝነበሮም ስምምዕ ጠቕሊሉ ኣቋሪጽዎ ከም ዘሎን፣ እስራኤል ከኣ እንድሕር ነቲ ምዕራባዊ ገማግም ኣካላ ጌራቶ ሓላፍነት ተሰኪማ ማሕበረሰብ ዓለም ክትገጥም ምዃኑ እዩ ተዛሪቡ። እዚ ሕጂ ቢንያሚን ነታንያሁ ሓሲብዎ ዘሎ መደብ መቐጸልታ እቲ ትራምፕ ዝሓንጸጾ 70 ሚእታዊት ምዕራባዊ ገማግምን ወሽመጥ ቃዛን ዝጠርነፈት ሓንቲ ጫፍ ምብራቓዊ ከባቢ ኢየሩሳሌም ርእሰ ከተማኣ ዝገበረት ሃገረ ፍልስጤም መስሪቱ ምስ እስራኤል ዘላቒ ሰላም ንምፍጣር ዝሓሰቦ መደብ እዩ። ኣብዚ እዋን ኣብ ምዕራባዊ ገማግም ከምኡ ከኣ ኣብ ምብራቕ ኢየሩሳሌም ኣብ ዝተፈላለየ 140 ዝበጽሕ ቦታታት 600,000 ዝበጽሑ ኣይሁዳውያን ነበርቲ ዘለዉ ኮይኖም፣ ናታንያሁ ከኣ እዚ ሕጂ ሓሲብዎ ዘሎ መደብ ብገለ ወገናት ተቃውሞ ክገጥሞ እዩ ዝረአ ዘሎ። ቅድሚ ሕጂ ምፍርራሕ ጥራይ ዝገብር ዝነበረ ፕሬዚደንት ርእሰ ምምሕዳር ፍልስጤም ዝኾነ ማሕሙድ ዓባስ፣ ሕጂ ንመጀመርታ ግዜ እቲ ምስ እስራኤል ዝነበረ ስምምዓት ምስ ኣፍረሰ፣ ሓላፊ ናይ ወጻኢ ፖሊሲ ሕብረት ኤውሮጳ ዝኾነ ጆሴፕ ቦረል፣ ኣብ ምዕራባዊ ገማግም ዝግበር ካብ ስምምዕ ወጻኢ ምንቅስቓስ ከም ዝቃወም እዩ ኣፍሊጡ። ብኻልእ ወገን ድማ፣ ንጉስ እታ ንባዕላ እውን ምስ እስራኤል ናይ ሰላም ስምምዕ ዘለዋ ጆርዳን ዝኾነ ንጉስ ዓብደላ ክልተ፣ እንድሕር ምምሕዳር ፍልስጤም ፈሪሱ፣ እቲ ዞባ ርግኣት ክስእን፣ ከምኡ ከኣ ጥሩፋት ጉጅለታት ክበዝሑ ከም ዝኽእሉ እዩ ኣጠንቂቑ ዘሎ። ኣብ ማሕበራዊ መራኸቢታት ኢንተርኔት ልዕሊ ዝኾነት ትካል ብቐዳምነት እትጥቀስ ትካል ፌስቡክ፣ ኣብ ኣፍሪቃ ሓደ ነታ ኣህጉር ጠቕሊሉ ክልውጣ ዝኽእል ዓቢ ፕሮጀክት ክጅምር ምዃኑ ኣፍሊጡ። እዚ ክልተ ኣፍሪቃ ዝበሃል ፕሮጀክት ፌስቡክ ምስ ቻይና ሞባይል ኢንተርናሽናል፣ MTN ግሎባል ኮኔክት፣ ኦራንጅ፣ STC፣ ቴሌኮም ኢጅፕት፣ ቮዳፎን ከምኡ ድማ ዌስት ኢንዲያን ኦሻን ኬብል ካምፓኒ ዝበሃሉ ካልኦት ዓበይቲ ናይ ቴሌኮሙኒኬሽን ትካላት ተሓባቢሩ እዩ ንኣፍሪቃ ብሉጽ ኢንተርኔት ሂቡ ኣብ ዲጂታላዊ ጉዕዞ ዓቢ ዝላ ከተመዝግብ ክሕግዛ። ከም መግለጺ እቲ ሕጂ ወጺኡ ዘሎ ጸብጻባት ከኣ ከምኡ ድማ ዕላዊ መርበብ ሓበሬታ እቲ ፕሮጀክት ከም ዝገልጾ፣ እቲ ብትሕቲ ባሕሪ ክዝርጋሕ ዝኾነ ሳብማሪን ኬብልስ ዝበሃል ኢንተርኔት ዘመሓላልፍ መስመራት ካብ በዓል እስጳኛን ዓዲ እንግሊዝን ጀሚሩ ንምዕራብ ኣፍሪቃ ምስ ምብራቕ ኣፍሪቃ ኣራኺቡ ብዙሓት ሃገራት ብሉጽ ዝኾነ መስመራት ኢንተርኔት ክረኽባ ክሕግዝ ከም ዝኾነ እዩ ተገሊጹ። እዚ ክልተ ኣፍሪቃ ተባሂሉ ዘሎ ፕሮጀክት መስመራቱ ንኣፍሪቃ ክኸባ እኳ እንተኾነ፣ ን23 ሃገራት እዩ ብቐጥታ ክረኽበን። እዘን ሃገራት ድማ ዴሞክራሲያዊት ሪፓብሊክ ኮንጎ፣ ሪፓብሊክ ኮንጎ፣ ኣይቨሪ ኮስት፣ ጅቡቲ፣ ግብጺ፣ ሶማል፣ ሱዳን፣ ጋቦን፣ ጋና፣ ኬንያ፣ ማዳጋስካር፣ ሞዛምቢክ፣ ናይጄርያ፣ ዖማን፣ ፖርቱጋል፣ ስዑዲ ዓረብ፣ ሴኔጋል፣ ታንዛንያ፣ ደቡብ ኣፍሪቃ፣ ዓዲ ጥልያን፣ እስጳኛን ብሪጣንያን ፍራንስን እየን። እዚ መስመር ነተን ድሮ ክመጸን ምዃኑ ተፈሊጡ ዘሎ ኣብ ቀይሕ ባሕሪ ዝርከባ ሱዳን፣ ሶማል፣ ጅቡትን ግብጽን ብስዊዝ ካናል ገይሩ ሓሊፉ ንማእከላይ ባሕሪ ጥሒሱ ብቐጥታ ምስተን ብሉጽ ዝርግሐ መስመራት ኢንተርኔት ዘለወን ፈረንሳን እስጳኛን ዓዲ ጥልያንን እዩ ከራኽበን። እዚ ሰለስተ ዕጽፊ እቲ ሕጂ ንኣፍሪቃ ብመንገዲ ካልኦት መስመራት ሳብማሪን ኬብልስ ዝመጽእ ዘሎ ኢንተርኔት ከመሓላልፍ ትጽቢት ዝግበረሉ ፕሮጀክት ቁመቱ ክሳብ 37,000 ኪሎ ሜትር ዝበጽሕ ኮይኑ፣ ኣብ ዓመተ 2023 ወይ ድማ 24 ሙሉእ ስርሑ ክጅምር እዩ ትጽቢት ተገይሩሉ ዘሎ። ሃገረ ቬኔዙዌላ ኣብ ልዕሊ እቲ ዋጋ 1 ቢልዮን ዶላር ዝበጽሕ ወርቃ ሒዙ ዘሎ ባንኪ ዓዲ እንግሊዝ ሕጋዊ ዝኾነ ክሲ መስሪታ። እዚ ሕጋዊ ክሲ ኸኣ እቲ ሃገር ነቲ 1 ቢልዮን ዝዋግኡ ወርቂ ነዚ ሕጂ ዘሎ ቅልውላው ሕማም ኮሮና ንምምካት ክትጥቀመሉ ድሌት ኣለኒ ብምባል እያ። ከም ዝፍለጥ ባንኪ ዓዲ እንግሊዝ ከም ውፅኢት ናይቲ ዓባይ ብሪጣንያን ኣሜሪካን ኣብ ልዕሊ ቬኔዙዌላ ገይረንኦ ዘለዋ ማዕቐብ እቲ ምስኡ ተቐሚጡ ዘሎ ዋጋ 1 ቢልዮን ዶላር ዝበጽሕ ወርቂ ቬኔዙዌላ ክሳብ ዝኾነ ዝኸውን ምስኡ ክዕቅቦ እዩ ተገዲዱ። ፕሬዚደንት ቬኔዙዌላ ዝኾነ ማዱሮ ኸኣ እቲ ኣብ ባንኪ እንግሊዝ ዘሎ ወርቂ ንቐረብ መግቢ ከምኡ ድማ ካልእ መሰረታዊ ሃለኽቲ ነገራት ንኽውዕል ብቐጥታ ሃገሩ ወርቃ ክትረክብ ኣለዋ ክብል እንከሎ፣ ኣብቲ ሕጂ ብሃገሩ ቀሪቡ ዘሎ ክሲ ኸኣ ባንኪ እንግሊዝ ነቲ ወርቂ ናብ ፕሮግራም ምዕባለ ናይ ውድብ ሕቡራት ሃገራት ክህቦ እሞ ብመንገዱ ኣብ መግዝኢ መግብን ናይ ሕክምና ናውትን ከም ዝወዓለ ከረጋግጽ እዩ ሓሳብ ኣቕሪቡ ዘሎ። ሃገረ ቬኔዙዌላ ብዕቑር ሃብቲ ነዳዲ ኣብ ዓለም ኣብ ቀዳማይ ደረጃ እትስራዕ ካብ ዓቐን ንላዕሊ ሃብታም ሃገር እኳ እንተኾነት፣ ብሰንኪ ኣብቲ ሃገር ዘሎ ፖለቲካዊ ዘይርጉእነት ከምኡ ድማ ምጥፍፋእ ኣብዚ እዋን ኣብ ሓያል ቁጠባዊ ቅልውላው ኣትያ ከም ዘላ እዩ ዝፍለጥ። ባንኪ እንግሊዝ ድማ ኣብ ዓለም ድሕርቲ ናይ ኣሜሪካ ኒውዮርክ ፌደራል ሪዘርቭ ካልኣይ ዝበዝሐ ወርቂ ተቐሚጡሉ ዝርከብ ባንክ እዩ። ካብዚ ምስረት ከኣ ክሳብ ሕጂ ዝኾነ ስርቂ ኣጋጢምዎ ዘይፈለጥ ብምዃኑ ብዙሓት ሃገራት ወርቀን ኣቐሚጠናሉ ዝርከባ ህቡብ ባንክ እዩ። ኣብ ኣሜሪካ ሚቺጋን ድሕሪ ዝሃረመ ሓያል ዝናብ እቲ ማይ ንክልተ ዲጋታት ፈንጢሱ ክሓልፍ ብምኽኣሉ ኣብ ብዙሕ ከባቢታት ዕልቕልቕ ኣጋጢሙ ከም ዘሎ ተፈሊጡ። እዞም ኢደንቪለን ሳንፎርድን ዝበሃሉ ዲጋታት ምስ ተፈንጠሱ ድማ ኣብ ሚድላንድ እትበሃል ዓዲ ዝቕመጡ ልዕሊ 10,000 ዝበጽሑ ነበርቲ ገዝኦም ገዲፎም ክወፁ ተሓቢሮም ዘለዉ ኮይኖም፣ ኣመሓዳሪት ሚቺጋን ድማ ህጹጽ ናይ ሓደጋ እዋን እያ ኣዊጃ ትርከብ። እዚ ክሳብ ሕጂ ዝኾነ ህይወት ዘየስኣነ ወይ ድማ ኣካላዊ መጉዳእቲ ዘየውረደ ዘሎ ግን ከኣ ብዙሕ ክሳራ ኣስዒቡ ዘሎ ዕልቕልቕ ከምዚ ዘለዎ እንድሕር ቀጺሉ፣ ብሕጂ እውን ብዙሓት ስድራ ቤታት ገዝአን ገዲፈን ክወጻ ክግደዳ ከም ዝኽእላ እዩ ዝግለጽ። ብሓፈሻ ኸኣ እዚ ዕልቕልቕ መሊሱ ሓደገኛ ኮይኑሉ ዘሎ ምኽንያት ሚቺጋን ኣብዚ እዋን ክሳብ 52,000 ዝበጽሑ ሕሙማት ናይ ኮሮና ዘለውዋ ኣብ ምውሻብ ዘላ ክፍለ ሃገር ብምዃና እዩ። እቲ ዕልቕልቕ ኣጋጢሙላ ዘሎ ሚድላንድ ኸኣ 80 ኮሮና ዝተታሕዙ 10 ህይወቶም ዝሰኣኑ ዘለውዋ ብምዃኖም፣ ኣብዚ ናይ ዕልቕልቕ ግዜ ኣብ ርእሲ እቲ ካብቲ ናይ ማይ ዕልቕልቕ ንምውጻእ ዝገብርዎ ዘለዉ ጻዕሪ ነበርቲ ካብ ኮሮና እውን ጥንቃቐ ክገብሩ እዮም ዝምከሩ ዘለዉ። ኣብ ዝሓለፈ ወርሒ 4 ኣብ ማእከላይ ባሕሪ ሓንቲ ብዙሓት ኤርትራውያን ዝነበርዋ 73 ውልቀ ሰባት ሒዛ ካብ ሊብያ ተበጊሳ ናብ ማያት ማልታ ኣትያ ዝነበረት ንእሽተይ መርከብ ብምጥሓላ ኤርትራውያን ዝርከብዎም 12 ህይወቶም ክስእኑ እንከለዉ፣ 51 ድማ ድሒኖም ናብ ሊብያ ተረኪቦም ደጊሞም ናብታ ውግእ ሓድሕድ ዘላ ሊብያ ከም ዝተመልሱ ይዝከር። ነዚ ውፅኢት ከኣ ሕጂ ንኽልተ ካብቶም ህይወቶም ዝሰኣኑ ኤርትራውያን መንእሰያት የሕዋቶም ዝኾኑ ሓደ ኣብ ሆላንድ ሓደ ድማ ኣብ ሽወደን ዝነብሩ ኤርትራውያን ኣብ ልዕሊ እታ ሕግታት ዓለም ብምጥሓስ ኣብ ምድሓን የሕዋቶም ሸለልትነት ዘርኣየት ሃገረ ማልታ ዕላዊ ክሲ መስሪቶም። እቲ ሕጂ በዞም የሕዋት እቶም ህይወቶም ዝሰኣኑ ኤርትራውያን ተኸፊቱ ዘሎ ክሲ ከኣ ኣብ ልዕሊ ቀዳማይ ሚኒስተር ማልታ ሮበርት ኣቤላ፣ ሚኒስተር ውሽጣዊ ጉዳያት ባይሮን ካሚሌሪ፣ ላዕለዋይ ሓላፊ ሓይልታት ምክልኻል ማልታ ዝኾነ ብርጋደር ጄፍሪ ኩርሚ ጻውዒት ዘቕርብ እዩ። ነዞም ፍትሓውን ኣስፋሃን ዝበሃሉ ኣብ ሽወደንን ሆላንድን ዝርከቡ ኤርትራውያን ወኪሎም ዘለዉ ፖሊን ኢቭን ዝበሃሉ ጠበቓታት ሂቦም ኣብ ዘለዉ መግለጺ፣ እቶም ክልተ የሕዋቶም ነዞም ከይሶም ዘለዉ ዝኾኑ ኤርትራውያን ኣብቲ ሓንቲ ባንዴራ ሊብያ ዝነበረታ ግን ብመንግስቲ ማልታ ትእዘዝ ዝነበረት ጃልባ ዝገበረቶ ናይ ምድሓን መስርሕ ህይወቶም ከም ዝሰኣኑን እታ ባንዴራ ሊብያ ዝነበረታ ጃልባ ከኣ ብመንግስቲ ማልታ ንማልታ ወኪላ ከም ዝኸደት እምበር ከምቲ እቲ ቀዳማይ ሚኒስተር ኣብቲ ናይ ፍጻመ ግዜ ዝበሎ ናይ ሊብያ ስለ ዝኾነት እያ ናብ ሊብያ ተመሊሳ ኢሉ ዝሃቦ ምኽንያት ከም ዘይኮነትን እቲ ሓደጋ ከጋጥም ጠንቂ ኮይና ዘላ ጃልባ ከኣ ብማልታ ትእዘዝ ብምንባራ ንሕግታት ማልታ ከምኡ ድማ ዓለማዊ ሕግታት ጥሒሳ ነቶም ዕቑባ ክሓቱ እኹል ዘይጉዱል ምኽንያት ዘለዎም ኤርትራውያን ግዳይ ጌራቶም ብምባል እዮም ካሕሳ ዝሓቱ ዘለዉ። ኣብ ካሊእ በዞም ንሰብኣዊ መሰላት ዝጣበቑ ተጣበቕቲ ድማ ሓይልታት ምክልኻል ማልታ ዝገብርዎ ዘለዉ ኣብ ክንዲ ነተን ዝረኽብዎን ናይ ስደተኛታት ንኣሽቱ ጀላቡ ዘድሕኑ ክግልብጥወን ዝደልዩ እንክመስሉ ብናህሪ ኣብ ዙርያ እታ ስደተኛታት ዘለዋ መርከብ ተሓንቢቦም ሓያል ማዕበል ብምፍጣር ነታ ስደተኛታት ሒዛ ዝነበረት ጃልባ ሚዛና ስኢና ክትጥሕል ወይ ድማ ፈሪሖም ክምለሱ ከም ዘገድዱ ኣብ ሓደ ብማዕከን ዜና ዘ ጋርዲያን ካብ ገለ ኣብ ዝሓለፈ ቀረባ ኣዋርሕ ናብ ዓዲ ጥልያን ዝኣተዉ ካልኦት ስደተኛታት ብቴሌፎን ዝተቐድሐ ቪድዮ ከም ጭብጢ ምጥሓስ ሕግታት ሰብኣዊ መሰላት ሒዞም እዮም ቀሪቦም ዘለዉ። ማልታ ኣብዚ እዋን ሕማም ኮሮና ምኽንያት ብምግባር ስደተኛታት ክትቅበል ዓቕሚ ከም ዘይብላ ትገልጽ እኳ እንተላ፣ ካብ ነዊሕ እዋን ጀሚራ ግና ብሕቡእ ምስ ናይ ሸቐጥ መራኽብ ተሰማሚዓ ብትእዛዝ ሓይልታታ ነቶም ኣብ ባሕሪ ዝረኽቦም ስደተኛታት ብሓይሊ ናብ ሊብያ ከም ዝመልሱን ብዓለም ዝተፈረመ ሕግታት ሰብኣዊ መሰል ትጥሕስ ከም ዘላ ሕጂ ጥራይ ዘይኮነ ቅድሚ ሕጂ እውን ኣብ ከም በዓል ኒውዮርክ ታይምስ ዝበሃላ ማዕከናት ጸብጻባት ተዘርጊሑ ነይሩ እዩ። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ፣ ኣብዛ ቻናል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።